ቧእ! መን እዩ ተስፋ ዝቖርጽ ዘሎ? እንታይ ከ ኮይኑ? መን እዩ እቲ ሽግር? ከመይ ገይሩ ከ ዝኸውን? ኣቱም ሰባት፣ ኣቱም ሰባት፣ ህይወት ተረካቢ ኣይኮነን። ተመስገን በሉ። ጸልዩ። ክብርትዓኩም ከሎ ጸልዩ። ኳሕኳሕ ኣብሉ ክረሓወኩም እዩ፣ ለምኑ ክስምዓኩም እዩ ተባሂሉ እዩ ኣብ መጽሓፍ ቅዱስ። ስለዚ ኣዚኹም ክትጭነቑ እንድሕር ኣለኹም፣ ኣዚኹም ትጭነቑ እንድሕር ኣለኹም፣ ጸልዩ። እቲ ዝፈጠረካ ጸዋዓዮ። እመነኒ፣ ብግልጺ ጸውዕ። ዘጸናንዕ ድማ ክመጸካ እዩ። ምጽንናዕ ከኣ ክትረክብ ኢኻ እዩ። ንሞት ንምንታይ ንህወኽ? ሰባት ይውለዱ። ካበይ መጺኦም? ተወሊዶም ክሳብ 15 ዓመቶም እውን ኣይፈልጡን ብዙሕ። ካብኡ ህይወት ከስተማቕሩ ይጅምሩ። ከምኡ ኢልካ ኣብ ዕድመኻ ድማ በብጽሕፍቶ ናብ ዓዲ ዝጌርካ ትኸይድ። እንተኾነ ባዕልኻ ትኸዶ ግን ናበይ ከም ትኸይድ ኣይትፈልጥን። እሞ ኸዓ ሕሰቦ እሞ፣ ህይወቱ ዘሕለፈ ኣብ ጽቡቕ ኣይኣቱን እዩ እንዳተባሃልካ፣ ባዕልኻ ትኸዶ ንምንታይ? ኣብ ምድሪ ክሳብ ዝኾነ ይኹን፣ ክሳብ ዘጋጠመካ የጋጥመካ፣ ክሳብ ሽግር ብምሉእ ህይወት፣ ብምሉእ ፍጡር ዘጋጥሞ ሽግር ዘጋጥመካ፣ ንምንታይ ከትመውት? ሓንጎል ከቢድ እዩ፣ ይርድኣኒ እዩ። ካብ ሰማይ ምውዳቕ ከቢድ እዩ። ግን ተመስገን እኹል እዩ። ኣብ ሓንጎልካ ምእሳር ከቢድ እዩ። ብቐሊል እውን ኣይፍታሕን። ግን ክትወጽእ ትጽዕር። መንፈስካ ትህድእ። እንተዘይኮይኑ ከቢድ እዩ። ስለዚስ ነብስኹም ዶ ባዕልኹም ከተጥፍኡ ኢኹም? እታ ኣዴኹም ከ እንታይ ትግበር? ሓውኹም ከ እንታይ ይኹን? ዘመድካ መንፈስካ ከ እንታይ ይኹን? ምህላውኩም ንብዙሕ እዩ፣ ምሕናቕኩም ከኣ ንብዙሕ ይቐትል። ምህላው ጥዑም ስለ ዝኾነ ኣይኮነን ሰብ ዝነብር። ምንባር ዕረ እዩ። ምንባር ዕረ እዩ። ነቲ ዕረ ግና ሽኮር እንዳነስነስካ ትነብር። እንተ ረኸብካ ኸዓ መዓር ትገብረሉ። እምበር ምንባር ከቢድ እዩ። ምንባር ቀሊል ኣይኮነን። ምንባር ምፍታን እዩ። ፈተነ፣ ነዚ ፈተነ እዚ እንደማ ኢኻ ትሓልፍ። ወዲ ሰብ ግና እቲ ዘጋጥሞ ሽግር ንእሽቶ እዩ። ወዲ ሰብ ሓንጎሉን ወዲ ሰብ ብተፈጥሮኡን ሓያል እዩ። እዚ ምድሪ ዘሎ ሽግር ንወዲ ሰብ ዋላ ሓደ ኣይኮነን። ቀሊል፣ ቀሊል፣ ቀሊል እዩ። ትሓምም ትኽእል ኢኻ። ብዙሕ ዓይነት ሕማም፣ ናይ ሓንጎል፣ ናይ ርእሲ፣ ናይ ነብሲ፣ ኩሉ ዓይነት ትሓምም ትኽእል ኢኻ። ኣብ ኢድካ ኣይኮነን እዚ። እንዳተቐበልካዮ ትኸይድ። ንሞት ዘሕስብ ሽግር ግና ኣብ ምድሪ የለን። ንኣብነት ናይ እዮብ ኣንብቡ። ኣብ መጽሓፍ ቅዱስ ከይድኩም ብዛዕባ እዮብ ኣንብቡ። እዮብ ኣመስጋኒ ነበረ። ኣዝዩ ኣመስጋኒ፣ ንኣምላኹ ኣዝዩ ዘኽብር፣ ኣዝዩ ሃብታም። ሰይጣን ግና ብኡ ሕጉስ ኣይነበረን። ንኣምላኽ ድማ ሕቶታት የቕርበሉ ነበረ። ኩሉ ሂብካዮ እዚ ከመይ ገይሩ ክሕደካ ብሎ ነበረ። እዮብ ወደይ ኣይክሕደንን እዩ ድማ ኣምላኽ ኢሉ ይምክሓሉ ነበረ። ሰይጣን ድማ ኢልዎ፣ እሞ ኣብ ኢደይ ሃበኒ እሞ ክኽሕዶ እየ በሎ። ኣምላኽ ድማ በሎ፣ ናብ ነፍሱ ቅርብ ከይትብሎ እምበር ካልእ ድሌትካ ግበር በሎ። ብዙሕ ጉድኣት ኣብ እንስስኡ፣ ብዙሕ ጉድኣት ኣብ ደቁ ድማ ኣውረደሉ። እዮብ ግን ኣይከሓደን። ሕጂ እውን እንታይ እዩ ዝበለ? ፍቓድ ኣምላኽ እዩ በለ። ካብኡ እውን ሸይጣን ተቐቢሉ ተናደደ። ንሱ ድማ በለ፣ ኩሉ ሂብካዮ ደኣ እሞ ጥዕና ሂብካዮ ኣለኻ፣ ስለዚ ከመይ ገይሩ ክሕደካ በሎ። ኪድ ናብታ ነብሱ ደኣ ኣይትቕረብ እምበር፣ ናብታ ህይወቱ ደኣ ትቕረብ እምበር፣ ነብሱስ ከም ድሌትካ ግበሮ ኢሉ ኣሕመሞ። ኣዝዩ ሓመመ፣ ነብሱ እውን ኣዝዩ ነኸሰ፣ ኣዝዩ በልዖ ነበረ። ኣዝዩ ድማ ይሓክኽ ነበረ። እዮብ ግን ኣይከሓደን፣ ጌና ኣይከሓደን። ኣዕሩኽቱ፣ ሰበይቱ እውን ከይተረፈ፣ ክሒድካ ደይትመውት ይብልዎ ነበሩ። እዮብ ግን በለ፣ ክሒደ ምማተይስ እንታይ ትርጉም ኣለዎ በለ። ትኽክል ደይኮነን? ጌጋ እንተሎ ኣብቲ ታሪኽ ይተኣረመለይ። ግና ወዲ ሰብ ዝኾነ ይኹን ንጽቡቕካ ምዃኑ ፍለጥ። ዘጋጥመካ ሎሚ ንጽቡቕካ እዩ። ብተፈጥሮ ኩሉ ዘጋጥመና ወይ ንጥቕምና እዩ ወይ ድማ ይከላኸለልና ኣሎ። ኩሉ ነገር ብሕማቕ ዘጋጥሞ ንወዲ ሰብ ዋላ ሓደ የለን። ስለዚ በርትዕ፣ ተደጋጊፍኩም ስገሩ፣ ደውሉ፣ ናብ ኣዝማድኩም ደውሉ። ኣሕዋተይ ተመስገን በሉ፣ መንፈስኩም ኣህድኡ፣ ተረጋግኡ። ብዙሕ ድማ ክትርእዩ ኢኹም። ሰሰናዩ።